ሰላም ክቡራት ተኸታተልቲ፣ ሰላም ክትኾኑ ናይ ወትሩ ምንዮተይ እዩ። ሎሚ ኸኣ ብሓድሽ ቪድዮ ተመሊሰኩም ኣለኹ። ኣብዛ ቪድዮ ኣገደስቲ ነገራት ኣብ ዋትሳፕ ክንርኢ ኢና፣ ናብኡ ከእትወኩም ማለት እዩ። ቀዳመይቲ ክንሪኣ ደሊና ዘለና ሕጂ ከመይ ጌርና ናትና ንዓጽዎ ማለት እዩ። ንኣብነት ከምዚ ናተይ ማለት እዩ። ረእይዎ ሕጂ ናተይ ክኣቱ እንተ ደኣ ኮይነ ብዘይ ኮድ ከይሃብኩ ክኣቱ ይክእል። ኮድ ይህብ ማለት እዩ። ኮድ ሂበ ከዓኒ ይኣቱ ማለት እዩ። ነዚኣ ከመይ ጌርና ንገብራ ንዝብል ኣብ ሴቲንግ ንኣቱ ማለት እዩ። ሴቲንግ ኣቲና፣ ሴቲንግ ምስ ኣተና ካብኡ ሽዑ ናብ ዳታን ሹትስ ንኣቱ ማለት እዩ። ዳታን ሹትስ ምስ ገና ስክሮል ዳውን ጌርና ታሕቲ ንወርድ ማለት እዩ። ካብኡ ሽዑ ቢልድሺርምሽፔረ ትብል ኣላ ታሕቲ ማለት እዩ። ኣብኣ ክሊክ ንገብር ማለት እዩ። እዚኣ ተዓጽያ ክጸናሕና። ነዚኣ ተዓጽያ ምስ ጸናሕና ሽዑ እንታይ ንገብራ? ነዚኣ ንኸፍታ ማለት እዩ። ነዚኣ ምስ ከፈትናያ ሽዑ ሶፎርት ድሕሪ ምጥቃም ዲኹም ክዕጸወልና ዝደሊ፣ ድሕሪ 1 ደቂቕ ዲኹም ክዕጸወልና ንደሊ፣ ወይ ድሕሪ 15 ደቂቕ ዲኹም ክዕጸወልና ንደሊ፣ ወይ እውን ድሕሪ ሰዓት ከዓኒ ከም ምርጫ። ኣነ ሕጂ ዞፎርት ገይረ፣ ድሕሪ ምጥቃም እዩ ዞፎርት ገይረ። በቃ ካብዛ ዋትሳፕ ውፅእ ተይለ ኣብ ኣኽላ ትዕጾ ማለት እዩ። ክኣቱ እንተኾይነ ኮድ ሂበ ይኣቱ ማለት እዩ። ኦኬ፣ ካልኣይቲ ከመይ ጌርና ምስ ኣዕሩኽትና ንጸሓሓፎ ቪድዮታት ብኸመይ፣ እቲ ንሳደዶ ስእልታት ማለት እዩ፣ ብኸመይ ናብ ጋላርና ንኸይኣቱ ንከላኸሎ ማለት እዩ። ምክንያቱ ናብ ጋላርና እንተ ደኣ ኣትዩ፣ ምስ ግዜ ቀልጢፉ እቲ ናትና ሽፓሸር ፕላትስ ክመልኣና ይኽእል ማለት እዩ። ሽዑ ቦታ ይስእን እሞኒ ዝኾነ ነገር ከጸግመና ይኽእል። ንኸምዚ ብኸመይ ንከላኸሎ ንዝብል ማለት እዩ፣ ንዑ ከርእየኩም እዩ ማለት እዩ። ብክልተ መገዲ ነዚ ጉዳይ እዚ ክንከላኸሎ ንኽእል ኢና። ንኣብነት ምስ ሓደ ብብዝሕ ቪድዮታት፣ ዝኾነ ቪድዮታት ስእልታት ገለ ትሳደድ ሰብ ተደኣ ኮንካ፣ ኣነ ሕጂ ንኣብነት ምስዚኣ ብብዝሕ ቪድዮታት ስእልታት ገለ ይሳደድ እየ። ነዚ ናይዚኣ ካብዚኣ ዝመፀኒ ስእልታት ሕጂ ብኸመይ ኣነ ክከላኸሎ ተደኣ ኮይኑ፣ ንኣብነት ኣብዚኣ ስም ናቱ ይኣቱ ማለት እዩ። ኣብ ስም ናቱ ምስ ኣተኹ ዚሸርን ኢን ኣውፍናመን ትብል ኣላ ኣብዚኣ ማለት እዩ። ንዓ ክሊክ ይገብራ። ካብኣ ክሊክ ምስ ገበርኳ ሽዑ ኢማ ድዩ ክመፀኒ ዝደሊ ወይ እውን ኒማልስ፣ ኒማልስ ኣብዛ ናታ ኒማልስ ክሊክ ይገብር ማለት እዩ። ዝኾነ ይኹን ስእሊ ይኹን ቪድዮ ናይ ሰብ እዚኣ ናብ ጋላሪ ናተይ ክወርድ ኣይክእልን እዩ ማለት እዩ። ወይ ከዓ ኢን ጀነራል ከዓኒ ኣብ እንታይ ንገብር? ሴቲንግ ንኣቱ ማለት እዩ። ሴቲንግ ምስ ኣተና ቸት ንኣቱ ማለት እዩ። ካብ ቸት ከዓኒ ዚሸርን ኢን ኣውፍናመን ትብል ኣላ። እዚኣ ተኸፊታ ክጸንሓና ማለት እዩ። ተኸፊታ ምስ ጸንሐትና እዚኣ እንታይ ንገብራ? ነጥፋኣ ማለት እዩ። ኦፍ ንገብራ ነዚኣ። ካብ ዝኾነ ይኹን ሰብ ዝመጸና ስእልታት ከዓ ሽዑ ክወርደና ኣይክእልን እዩ ናብ ናትና ጋላሪ ማለት እዩ። ኦኬ፣ ካብዚ ከዓ ንምለስ ማለት እዩ። ሕጂ ከዓ ነብዚኣ ወፂአ ክነግረኩም ደልየ ዘለኹ ከዓ ከመይ ጌርና ምስ ፍሬንድስ ናትና ንፀሓሕፎ ፅሕፈት፣ ንኣብነት ዝኾነ ነገር ከም ደበብካዮ ደይክረኣየልካ ትደሊ ተደኣ ኾይንካ ከመይ ትገብር ማለት እዩ። ንኣብነት ሰብዚ ንዓይ ሕጂ ሓደ ሰብ ሰዲድለይ ኣሎ ማለት እዩ። ቴክስት ገይርለይ ኣሎ ማለት እዩ። ነቲ ቴክስት ናቱ ከንብቦ፣ ኣንቢበዮ ግን ከዓኒ ከም ዘየንበብክዎ ንዑ ከመይ ገይሩ ይነግሮ? ቀዳመይቲ እንታይ ክንገብር ተይልኩም? ሓንቲ ቀዳመይቲ መንገዲ ማለት እዩ። ንኣብነት ነዚኣ ሰብ እዚኣ ከንብብ ተደኣ ደልየ፣ ንኣብነት ኣነ ነዛ ኣብዚኣ ደላ ፍላይት ሞድ ትብል ንዓ ክሊክ ገብራ ማለት እዩ። ንዓ ክሊክ ምስ ገበርክዋ ሽዑ ተኺለ ናበይ ይኸይድ? ናብኡ ናብቲ ናቱ ይኣቱ ማለት እዩ። ይኣቱ ናብቲ ናታ እንታይ ሰዲዳትለይ ኣላ ይሪኦ የንብቦ ገለ ማለት እዩ። ኣንቢበዮ ወዲአ ኣንቢበ ይወፅእ ማለት እዩ። ኣንቢበ ወዲአ ምስ ወፃኹ ሽዑ ካብቲ ጽሕፈት ምስ ወፃኹ እንደገና ሽዑ ነዛ ፍላይት ሞድ ከዓ እንታይ ይገብራ? የጥፋ ማለት እዩ። ስለዚ ንዑ እንታይ እዩ ድሕብሮ? ከም ዘየንበብክዎ እዩ ድሕብሮ ማለት እዩ። ንዑ ጠቕሊለ ኣነ ከም ዘየንበብክዎ ይሕብሮ ማለት እዩ። ኣይተነበበን ኣሎ ኢሉ ተኣሽሙ ይገብር ማለት እዩ። ካልኣይቲ መንገዲ ንጥቀመላ ከዓኒ ንኣብነት ኣብ ሴቲንግ ንኣቱ ማለት እዩ። ሴቲንግ ምስ ኣተና ካብኡ ሽዑ እንታይ ኢና ንመፅእ? ዳታን ሹትስ ንኣቱ ማለት እዩ። ካብ ዳታን ሹትስ ሽዑ ንታሕቲ ወሪድና ኣብዚኣ ሌዘ ቤሽተቲጉን ገለ ዝብል ኣሎ ማለት እዩ። ኣብዚ ሕጂ እዚ እንተኣሽሙ እንተ ኣንቢብናዮ ንክልቲኣትካ እንተኣሽሙ ዝብለካ ማለት እዩ። እዚ እንታይ እዩ ገለ ንስኻ እንተ ነዛ እንተኣሽሙ እዚኣ እንተ ዓፂኻያ ማለት እዩ። እዚኣ ኦፍ ተደኣ ጌርካያ ንስኻ ነቲ ናይ ሰብ ትፀሓሓፎ ዘለኻ ሰብ ነዞም ናይ ሰብ ሰባት ብሓፂሩ እዚ ሪኦሞ ድዮም ኣይረኣይዎ ንስኻ ንባዕልኻ ኣይትሪኦን ኢኻ። ንሳቶም እውን ንዓኻ እውን ንሳቶም ሪኦሞ ድዮም ኣይረኣይዎን ኣየርእየካን። ንክልቲኣትካ እዩ ተኣሽሙ ዝገብረካ ማለት እዩ። ከም ዘይተንበበ ንክልቲኣትካ እዩ ዘርእየካ። ግን ኣብነ ሕጂ ምዛ ሰብ ኣነ ናይ ሕጂ ኩሉ ግዜ ከምኡ እዩ ማለት ትሪእዎ ኣለኹም። ኣይነግርን፣ ኣይሕብሮም ንዖም። ሕጂ ዋላ ሓደ ነገር ንዓይ ኣይሕብረኒ ከም ደንበቦ ንሳቶም፣ እዚ ናተይ እውን ንዖም ዋላ ሓንቲ ኣይሕብሮምን እዩ ከም ደንበብክዎ ማለት እዩ። ወይ ከዓ ሕጂ ነዚ ተነቢቡ ድዩ ኣይተነበበን ሕጂ ብኸመይ ይፈልጥ? እንተ ደኣ እዛ ናተይ ሕጂስ ኣንቢባታ ድያ ኣንቢባታን ኣነ ኣይፈልጥን እየ። ግን ጥራይ ክልተ እንተኣሽሙ ኦንላይን ከም ዘላ ኣይሓቢርን ደኣ እምበር እዚኣ ኣንቢባታ ድያ ኣንቢባ ኣይነግረን። ተንቢብካ እዘን ክልተ ክሊክ ደለዋ ኣብ ታሕቲ ግሪን እየን ዝኾና። ሕጂ ነዚኣ ኣንቢባታ ድያ ኣንቢባታ ኣነ እዚኣ ክፈልጥ ተደልየ ኣቢለ ንየማን ገጸይ ይስሕባ። ንኣብነት ከምዚኣ ገረን ኣብዚ ይስሕባ ማለት እዩ። ናልኩም ሕጂ ጌሌዝን ይብል ኣሎ። ከምዛ ዝበልኩም ክልተ ግሪን ራይት ኣብ ታሕቲ ከዓኒ ሱጌሽቴልት፣ እዚ ተሰደደሉ ታሕታዊ ይብለና ኣሎ። እዚኣ ከዓኒ ዝተነበበትላ ማለት እዩ። ከም ተነበበት ይርኢ ኣለኹ። በዚኣ ነዚኣ ተኣሽሙ እዚኣ ርኢ ኣለኹ ማለት እዩ። ስለዚ ብከምዚኣ ከም ተነበበት ከዓኒ ክንፈልጥ ንኽእል ማለት እዩ። እምበር ብከምዚ ኣነ ኣንቢበዮ ክነሰይ ንዖም ከምዚ ንበኩም ሕብሮም ንዖም ንሳቶም እውን ንዓይ እውን ከምኡ ማለት እዩ። ኣንቢቦሞ ክንሶም ንዓይ ከምዚ የንበብዎ ይደርእየኒ ማለት እዩ። ብኸመይ ከም ዘንበብዎ ንፈልጥ ከዓ በዛ ዘርኣኹም ማለት እዩ። ከምዚኣ ጌርና ከዓኒ እታ ናይ ኦፍላይን ኬንካ ነቲ ተኣሽሙ ምንባብ ገለ ትሕብረና ማለት እዩ። ክቡራት ተኸታተልቲ፣ ከምኡውን ሓንቲ ትሪክ ከዓ ራብዐይቲ ሓንቲ ትሪክ ክነግረኩም ደልየ ኣለኹ ማለት እዩ። እዚኣ ከዓ ኣገዳሲት እያ ማለት እዩ። ንኣብነት ሓደ ሓደ ግዜ ምስ ሰባት ዝኾነ ቪድዮታት ገለ ክንሳደድ ንደሊ እሞኒ እቲ ስእሊ ርኢ ምስ ኣበልዎ፣ ድሕሪ ርኢ ምስ ኣበልዎ ሽዑ ኣብኣ ከሎ ይድምሰስ ማለት ርኢ ምስ ኣበልዎ ካብ ውፅእ ኢሎም ሽዑ ይድምሰስ። ነዚ ከመይ ጌርና ክንገብሮ ንኽእል ንዝብል፣ ነዚ ከመይ ጌርና ክንገብሮ ንኽእል ንዝብል ንኣብነት ኣብ ሓደ ሰብ መንእቶ ንበሎ። ንኣብነት ሕጂ ስእሊ ካብ ዝኾነ ስእሊ ኣነ ክወስድ እየ። ንኣብነት ሕጂ ዝኾነ ስእሊ ክወስድ እየ። ካብዚ ንበል ንኣብነት ዝኾነ ስእሊ ካብዚ ክወስድ እየ ማለት እዩ። ካብዚ ተደኣ ዝኾነ ስእሊ ካብዚ ክወስድ ደልየ ንኣብነት፣ ሶሪ፣ ንኣብነት ስእሊ ካብዚ ከውፅእ እየ። ኦኬ፣ ንኣብነት እዛ ስእሊ እዚኣ ንበል፣ ንኣብነት እዛ ስእሊ እዚኣ ንበል፣ ንኣብነት እዛ ስእሊ እዚኣ እንተ ደኣ ክሰዳ ኮይነ ሕጂ ኣነ ንኣብነት ኣብዚኣ ቁፅሪ 1 ምልክት ደላ ኣብኣ እንታይ ይገብራ? ኣብኣ ክሊክ ይገብራ ማለት እዩ። ኣብኣ ክሊክ ምስ ገበርኳ እንታይ መሲላ ኣላ ሕጂ? ሰማያዊት ከባብ ከቢባ ኣላ ማለት እዩ። እዚኣ ይሰዳ ማለት እዩ። እዚኣ ክሰዳ እንከለኹ፣ እዚኣ ክሰዳ እንከለኹ ንኣብነት ሕጂ ተሰዲደያ ብስእላ ኣይከዶምኒ። ንኣብነት ክሰዳ ሰዲደያ ኣለኹ፣ ርእይዋ ሕጂ። ኣብዚኣ ሕጂ ሰዲደያ ኣለኹ፣ ርእይዋ። እንታይ ዓይነት ምልክት ሂባ ኣላ ሕጂ? ርእይዋ፣ ዋላ ሓንቲ። ከምዚ ብኸቢብ ቁፅሪ 1 ተኸቢባ ብሓፂር ከምዚ ኮይና ትኸይድ ማለት እዩ። እዛ ከምኣ ኮይና ትኸይድ ከይዳ ዘላ ሕጂ ክትሪኣ ማለት እዩ። ሓደ ግዜ ክሪኣ እዩ፣ ርኢ ቢሉ ውፅ ምስ በለ ካብኣ እንታይ ትገብር? ትእለ ማለት፣ ትድምሰስ ማለት እዩ። ዋላ ሓንቲ ኣምጣሹ ዳውንሎድ ክገብራ እውን ኣይክእልን እየ። ዋላ ሻት ስክሪን እውን ክገብር ኣየፍቅደሉን እየ። እዚኣ ከም ብጣዕሚ ኣገዳሲት ነገር ማለት እዩ። ዝኾነ ነገር ትሰድዎ ስእሊ ወይ ስእሊ ይኹን ቪድዮ ብከምዚኣ መልክዕ እዚኣ ገይርኩም ክትሰድዋ ከዓኒ ብጣዕሚ ፅብቕቲ እያ ማለት እዩ። እዛ ናይ ሎሚ ከዓ ነዚኣ ትመስል ማለት እዩ። እዛ ቪድዮ ከይነውሕ ብጣዕሚ ፈቲኹሞ ክትኾኑ ኣነ በዓል ሙሉእ ተስፋ ማለት እዩ። እውን ተስፋ ይገብር። እንተፈቲኹሞ ሼር፣ ላይክ፣ ሳብስክራይብ ግበሩ። እዚ ነዚ መስል ነይሩ።